ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ መትሎ ደቂ ተባዕትዮ በብዕድመ ደረጅኡ ወይ ድማ ኣብ ሕድሕድ ዕድመ ግሩፕ ክበፅሖ ዘለዎ ርጉድን ንውሓትን ክንደይ ከም ዝኾነ ክንርኢና፣ ከምኡውን ካብ 18 እስካብ 70 ዕድመ ክንደየናይ ክኸውን ኣለዎ፣ ኖርማል ዝበሃል መትሎ ኣየና እዩ ዝብል ሓሳብ እውን ክንርኢና፣ ካብዚ ብተወሳኺ ናቹራል ዝኾኑ ጥዕንኦም ዝሓለው መትሎ ሳይዝኹም ንምንዋሕ ዝሕግዙ ዝተፈላለዩ ብሉፃት ቴክኒካት ክሕብረልኩም እየ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ካብ 18 ጀሚርና እስካብ 20ታት ኣብ ዘለው መናእሰይ ናይ መትሎ ርጉድን ንውሓትን ክንደየናይ ክኸውን ከም ዘለዎ ክንርኢ። ኣብ ጆርናል ኦፍ ሴክስ ሜዲሲን ዝወፀ መጽናዕቲ ከም ዝሕብሮ ኣብዚ ዕድመ ግሩፕ ዝርከቡ መናእሰይ መትሎኦም ደው ኣብ ዝብለሉ ግዜ ንውሓት መትሎኦም ብማእኸላይ 13.12 ሴንቲሜትር እንትኸውን ዙርይኡ ድማ 11.66 ሴንቲሜትር ከም ዝኸውን ይሕበር። እዞም መዐቀኒታት ግና ከም ዘርኦምን ከም ናይ ሰውነቶም ዓይነትን ክፈላለ ከም ዝኽእል ይሕበር እዩ። ኮይኑ ገና ብማእኸላይ ነዚ ይመስል። ኣብቶም ዕድመታት ናይ መትሎ ሳይዝ ስለ ዝዓቢ ኣብዚ ቅድም ኢለ ዝሓበርክዎ ሳይዝ እንተዚሃሊኹም ከሻቕለኩም ኣይግባእን። ቀፂልና ንሪኦ ድማ ኣብ 30ታትን ኣብ 40ታትን ክትኣትው እንተለኹም ዝህልወኩም ለውጥታት ክህሉ ከም ዝኽእል መጽናዕትታት ይሕብሩ። ብፍላይ ብሪቲሽ ጆርናል ኦፍ ኢሮሎጂ ኢንተርናሽናል ኣብ ዝተባህለ ጽሑፍ ዝወፀ ሓደ መጽናዕቲ ከም ዝሕብሮ፣ እዚ መጽናዕቲ ዝሕብሮ ድማ ኣብዚ ዕድመ ግሩፕ ዘለኹም መናእሰይ ማለት እውን ኣብ 30ታትን ኣብ 40ታትን ኣብ ዘለኹም ደቂ ተባዕትዮ መትሎኹም ደው ኣብ ዝበለሉ ግዜ ማእኸላይ ንውሓቱ 12.73 ሴንቲሜትር ከም ዝኾነን እስካብ 14.38 ሴንቲሜትር ክበጽሕ ከም ዝኽእልን እቲ መጽናዕቲ ይሕብር። እዚ ናይ መትሎ ምቕናስ ምስ ናይ ቴስቴስትሮን ሆርሞን ምቕናስን ኣብ ናይ ደምና ምዝውዋር ብዘጋጥመና ምልውዋጥን ዝመፀ ከም ዝኾነ እቲ መጽናዕቲ ይሕብር እዩ። ከም ዝፍለጥ ዕድመ ደቂ ተባዕትዮ እንዳወስኸ ብዝኸደ ቁፅሪ ናይ ቴስቴስትሮን ሆርሞን እውን እንዳቐነሰ ይኸይድ እዩ። ቴስቴስትሮን ሆርሞን መትሎ ንኽዓቢ ደው ኢሉ ንኽጸንሕ ንነዊሕ ደቃይቕ ከይፍሰስኩም ኣብ እዋን ጾታዊ ርክብ ንነዊሕ ደቃይቕ ንኽጸንሑ እውን ቴስቴስትሮን ሆርሞን ዝሕግዝ እዩ። ኮይኑ ግና ሕዚ እውን ካብ ሰብ ናብ ሰብ ዝተፈላለየ ከም ዝኾነን ክትፈልጡ ኣለኩም። ኣብ መበል ሳልሳይ ንሪኦ ናይ ዕድመ ግሩፕ ድማ 50 ልዕሊኡን ንዝኾንኩም ደቂ ተባዕትዮ እዩ። ኣብዚ ናይ ዕድመ ግሩፕ ብዙሓት መጽናዕትታት ከም ዝሕብርዎ ንውሓት መትሎ ደቂ ተባዕትዮ ኣብዚ ዕድመ እዚ ከይወሰኸ ከይቐነሰ ተረጋጊኡ ዝጸንሐሉ ናይ ዕድመ ግሩፕ ከም ዝኾነ ይሕበር እዩ። ኮይኑ ግና ካብ ዓቐን ንላዕሊ ምርጓድ ከምኡውን ሓደ ናይ ጥዕና ጸገማት ኣብ ንውሓት መትሎኹም ሳዕቤን ከብጽሑ ከም ዝኽእሉ ግና እቲ መጽናዕቲ ይሕብር እዩ። ካብዚ ብተወሳኺ ኣብ 50ታትን ኣብ 60ታትን ከምኡውን ካብዚ ንላዕሊ ንዘለዉ ዕድመታት ኣብ መትሎኹም ለውጥታት ትሪኡ እንተኮይንኩም ሓኪም ምምኻር ዝበለፀ ዝምረፅ እዩ። ምክንያቱ ድማ ኣድህቦ ክወሃቦ ዝግባእ ናይ ጥዕና ጸገም ኣብዚ ዕድመ እዚ ስለ ዘጋጥም፣ ብፍላይ ድማ ኣብ ደቂ ተባዕትዮ ዕድመኹም ካብ 50 ንላዕሊ ክኸውን እንተሎ ናይ ካርዲዮ ቫስኩላር ሕማማት ማለት እውን ምስ ልቢ፣ ምስ ብለድ ሴላት ከምኡውን ምስ ኮሌስትሮል፣ ሽኮርያ፣ ጸቕጢ ደምን ካልኦትን ክሮኒክ ኢልነስ ንብሎም ምስ እዚ ተታሒዙ ዝመፁ ሕማማት ዝጅምሩሉ ዕድመ ስለ ዝኾነ እዞም ሕማማት እንተጋጢሞምኩም ድማ ኣብ ናይ መትሎኹም ንውሓት ጸቕጢ ምሕዳሮም ስለ ዘይቐሪ ከምዚ ዓይነት ጸገም ድማ ዘተሓሳስበኩም እንተኮይኑ ሓኪም ክተማኽሩን ጥዕናኹም ክትፈልጡን ኣለኩም። ኣብ መወዳእታ ንሪኦ ድማ ናይ መትሎ ሳይዝ በብዕድመ ግሩፕኩም ዝተፈላለየ ስለ ዝኾነ ኣብ ናይ መትሎኹም ሳይዝ ካብ ተድህቡ ኣብ ናይ ጾታዊ ርክብ ዕግበትኩም እንተተድህቡ ዝበለጸ ይምረጽ። ከምኡውን ምስ ኣፍቃሪትኩም በዓልቲ ቤትኩም ናፃን ግልጽን ዝኾነ ናይ ጾታዊ ርክብ ምይይጥ ምግባር ናይ ጾታዊ
ርክብ ህይወትኩም ዕጋባይ ብሉጽ ካብ ዝገብሩልኩም ነገራት እቲ ቀዳማይ እዩ። ድሕሪ እዚ ሳይዝ መትለኹም ንምውሳኽ ዝሕግዙ ሓደ ቴክኒክስ ክነግረኩም እየ። ቅድሚ ኩሉ ግና መስሎ ንምንዋሕ 100% ዝጠቅም ዘተኣማምን ቴክኒክ ከምዘየለ ክትፈልጡ ኣለኩም። ብዙሓት ሰባት ዝተፈላለዩ መድሓኒታቶም ንምፍላጥ ኣብ ውሽጢ ሓደ ወርሒ 4 እስካብ 5 ሴንቲሜትር ከውስኸልኩም እዩ እንዳበሉ ዝተፈላለዩ መድሓኒታት ይሸጡ እዮም። እዚ ግና ፈጺሙ ካብ ሓቂ ዝረሓቐ ከም ዝኾነ ክትፈልጡ ኣለኩም። ነዚ ምስ ረኣና ናቹራል ዝኾነ ጥዕንኡ ዝሓለወ መትሎ ንምንዋሕ ዝሕግዙ ቴክኒክስ ክንርኢና። እዚኦም ድማ ስፖርታዊ ምንቅስቓሳት ምስራሕ፣ ጥዕንኡ ዝሓለወ ቅርፂ ሰውነት መሓዝ፣ ናይ መትሎ ኤክሰርሳይሳት ኣለዉ ነዚኦም እውን መስራሕ፣ ፍሩትን ቪጂቴብልን ኣብዚሕኻ ምብላዕ። እዚኦም ቴክኒካት ኣብ ናይ መትሎና ሳይዝ ለውጢ ዘምጽኡ ብሉጻት ቴክኒካት ስለ ዝኾኑ ክትጥቀሙሎም ክሕብረልኩም ይደሊ። ኮይኑ ግና ዝተፈላለዩ መድሓኒታት ንናይ መትሎ ንውሓት ክተወስኹ ኢልኩም ክትወስዱ የብልኩምን። 100% ዘተኣማምኑ ዝተረጋገጹ መድሓኒታት ስለ ዘየለዉ ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራና ክትኮኑ ከምኡውን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም የተረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለ